ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎም 36 መስከረም ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለይ። ፈለማ ኣርእስተ ዜና። ሚኒስተር ዑስማን ሳልሕ ምስ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረስ ተራኺቡ ተዘራሪቡ። ኣብ ኣገልግሎት ህዝባዊ ምዝገባ እትሕግዝ ሞባይል ኣፕሊኬሽን ናይ ምልላይ ስነ ስርዓት ተኻይዱላ። ኣብ ዞባ ጋሽ ባርካ ዓቕሚ መምህራን መባእታ ኣብ መስርሕ ምምሃርን ምስትምሃርን ንምዕባይ ስልጠና ተዋሂቡ። ቱርኪን ኣዘርባጃንን ቁጠባውን ወታደራውን ዝምድናአን ከደንፍዓ ተሰማሚዐን። ዩክሬን ኣብራምስ ዝተሰምያ ዘመናውያን ታንክታት ኣሜሪካ ክትርከብ ከም ዝጀመረት ሓቢራ። ኪዩባ ኣብ ልዕሊ ኤምባሲኣ ኣብ ዋሽንግተን ሽበራዊ መጥቃዕቲ ከም እተፈጸመ ከሲሳ። ናብ ዝርዝሩ ክንሰግር፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ትማሊ 25 መስከረም ኣብ ኒውዮርክ ምስ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተሬስ ተራኺቡ ዘትዩ። ሚኒስተር ዑስማንን ዋና ጸሓፊ ኣንቶኒዮ ጉተሬዝን ዝገበርዎ ዝርርብ ኣብ ምዕባለታት ሰላምን ጸጥታን ዞባ ቀርኒ ኣፍሪቃ፣ ከምኡውን ኣብ ሽርክነትን ምትሕግጋዝን ኤርትራን ውድብ ሕቡራት ሃገራትን ዘተኮረ እዩ ነይሩ። ብ23 መስከረም ኣብ መበል 78 ስሩዕ ዋዕላ ሓፈሻዊ ባይቶ ሕቡራት ሃገራት መልእኽቲ ኤርትራ ዘቕረበ ሚኒስተር ዑስማን ሳልሕ፣ ኣቐዲሙ እውን ኣብ ላዕለዋይ ፖለቲካዊ መድረኽ ንዘላቒ ልምዓት ንኣድማሳዊ ሸፈነ ኣገልግሎት ጥዕና ኣብ ዝምልከት ኣኼባ ላዕለዎት ሰብ መዚ፣ ኣብ መዳለዊ ኣኼባ ሚኒስተራት ዋዕላ መጻኢ፣ ከምኡውን ኣብ ኣኼባ ሚኒስተራት ኣብ ትሑት ደረጃ ምዕባለ ዝርከባ ሃገራት ብምስታፍ ንመርገጽን ርእይቶን ኤርትራ ኣብ ዝተላዕሉ ዛዕባታት ዘነጽር መደረታት ኣስሚዑ እዩ። ብዘይካዚ ምስ ሰበ ስልጣን ዝተፈላለያ ሃገራትን መንግስታትን ርክባት ከም ዘካየደ ይዝከር። ኣብ ዞባ ማእከል ብምውሃድ ሮራ ዲጂታላዊ ቤት ንባብን ሽዳ ሶሉሽንን ንኣገልግሎት ህዝባዊ ምዝገባ ክትሕግዝ ዝማዕበለት ሞባይል ኣፕሊኬሽን ናይ ምልላይ ስነ ስርዓት ተኻይዱላ። ኣብቲ ሓለፍቲ ክፍልታትን ጨናፍርን ምምሕዳር ዞባ ማእከልን ኣመሓደርቲ 16 ንኡስ ዞባታትን ዝተረኸብሉ ኣጋጣሚ፣ ዋና ዳይሬክተር ክፍሊ ስርዓተ ጂኦግራፊያዊ ሓበሬታን ስታስቲክስን ኣቶ ቴድሮስ ተኽለ፣ ቀንዲ ዕላማ ናይታ ብቋንቋታት ትግርኛን ዓረብን ዝተዳለወት ኣፕሊኬሽን፣ ኣብ መስርሕ ህዝባዊ ምዝገባ ክረአ ንዝጸንሐ ኮለልን ምምልላስን ፍታሕ ንምምጻእ ከም ዝኾነ ገሊጹ። ኣባል ሮራ ዲጂታል ላይብረሪን ሽዳ ሶሉሽንን ኢንጂነር ኣብርሃም ያዕቆብ ብወገኑ፣ ቀንዲ ዕላማ ናይታ ኣፕሊኬሽን ኣብ ኣገልግሎት ህዝባዊ ምዝገባ ምስክር ልደት፣ መርዓ፣ ሞትን ፍትሕን ዝጸንሐ ድሩት ኣፍልጦ ብምዕባይ፣ ጽፉፍን ስሉጥን ኣገልግሎት ንምርግጋጽ ከም ዝኾነ ኣብሪሁ። ሓላፊ ሮራ ዲጂታል ላይብረሪ ኣቶ ክፍሎም ሚካኤል ድማ፣ ንተራ ኤሌክትሮኒካዊ ምሕደራ ኣብ ምውርጻጽ ስራሕን ጽፉፍ ስርዓተ ሓበሬታን ብምጥቃስ፣ እቲ ኣፕሊኬሽን ህዝቢ ጉዳዩ ባዕሉን ብቐሊሉን ከሳልጥ ባይታ ከም እተጣጥሕ ገሊጹ። ኣብ መደምደምታ፣ ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን፣ ነቲ ኣፕሊኬሽን ኣብ ምምዕባል ንዝነጥፉ መንእሰያት ብምምጓስ፣ ኣብቲ ካልእ መዳያት ህዝባዊ ኣገልግሎት እውን ተመሳሳሊ ተበግሶታት ክውሰድ ተላብዩ። ኣብ ዞባ ጋሽ ባርካ ብምውሃድ ጨናፍር ሚኒስትሪ ትምህርትን ማሕበር መምህራንን ዝተወደበ ናይ ሰለስተ ወርሒ ስልጠና ኣብ 16 ንኡስ ዞባታት ንዝነጥፉ 40 ናይ መባእታ መምህራን ተዋሂቡ። እቲ ኣብ ኣሕዳሪት ቤት ትምህርቲ ፎርቶ ሳዋ ዝተዋህበ ስልጠና ኣብ ኣገባብ ኣመሃህራን መሰረታዊ ኣምራት ኮምፒውተርን ዘተኮረ ምንባሩን ኣብ መስርሕ ምምሃርን ምስትምሃርን ዝፈጥሮ ጽልዋ ኣቃሊልካ ዝረአ ከም ዘይኮነን ሓላፊ ጨንፈር ሚኒስትሪ ትምህርቲ መምህር መሓመድ ዓሊ ኢብራሂም ሓቢሩ። ኣቦ ወንበር ጨንፈር ማሕበር መምህራን ኣቶ ዮሱፍ ዳኒክ ብወገኑ፣ ኩሉ መዳያዊ ዓቕሚ መምህራን ብሓፈሻ፣ ናይቶም ኣብ ርሑቕ ከባቢታት ዝምህሩ ድማ ብፍላይ፣ ክብ ምባል ካብ ዕላማታት ማሕበር ምዃኑ ብምጥቃስ፣ እቲ ስልጠና ኣብዚ መዳይ እዚ ኣስተዋጽኦ ከም ዘለዎ ኣረዲኡ። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር መሓሙድ ድማ፣ ዓቕሚ መምህራን መባእታ ምምዕባል፣ ሰረት ትምህርትን ተምሃሮን ምድልዳል ከም ዝኾነ ብምጥቃስ፣ ብዝሓየለ ክድፍኣሉ ኣተሓሳሲቡ። ሰልጠንቲ ብግድኦም ዝቐሰምዎ ስልጠና ብግብሪ ንምትርጓም ብትግሃት ከም ዝሰርሑ ኣረጋጊጾም። ኣብ ኣፍዓበት ኣብ ተመሓላለፍቲ ሕማማት ኣገባባት ምክልኻሎምን ፈወሳኦምን ዘተኮረ ጎስጓሳት ብሓካይምን ኮሚተ ጥዕናን ተኻይዱ። ኣብቲ ኣኼባታት ሕማም ቲቢ፣ ዓሶን ወይቦን ብቐሊሉ ክመሓላለፉ ዝኽእሉን ቀተልትን እኳ እንተኾኑ፣ ኣብ እዋኑን ብግቡእን እንተተሓኪሞም ግና ብቐሊሉ ክፍወሱ ከም ዝኽእሉ ተገሊጹ። ብደረጃ ዞባ ሰሜናዊ ቀይሕ ባሕሪ ተርእዮ ሕማም ቲቢ ኣብ ንኡስ ዞባ ኣፍዓበት ዝለዓለ ምዃኑ ዝሓበሩ እቶም ሞያውያን፣ ዜጋታት ምልክታት ናይቲ ሕማም ምስ ረኣዩ ቀልጢፎም ናብ ሕክምና ብምምጻእ ክምርመሩን ንዝወሃቦም መድሃኒት ብግቡእ ክጥቀሙሉን ተላብዮም። ንኹነታት ዓሶ ብዝምልከት ድማ፣ ዛጊት ኣብ ኣፍዓበት ዝተራእየ መልከፍቲ እኳ እንተዘየለ፣ ኣብ ከባቢ ሼካ፣ ግድሬንን ካልኦት ቦታታትን ገና ሓሓሊፉ ስለ ዝረአ፣ ህዝቢ ናሙስያ ክጥቀም፣ ጣንጡ ዝፋረያሉ ማያት ክደፍንን ጽሬት ኣከባቢ ከውሕስን እቶም ክኢላታት ጸዊዖም። ሓሙሽተ ዓይነታት ሕማም ወይቦ ከም ዘሎ፣ ምስናይ ምልክታቱን ሓደገኛነቱን ዝገለጹ እቶም ሰብ ሞያ፣ ብኣጋ ግቡእ ፍወሳ እንተረኺቡ ከም ዝሓዊ ኣረዲኦም። እዚ ከምዚ ኢሉ እንከሎ፣ ብኣዋጅ ዝተኸልከለ ድሑር ልምዲ ገና ይቕጽል ስለ ዘሎ፣ ብሰንኩ ዝስዕብ ዘሎ ጥዕናውን ስነ ኣእምሮኣውን ጸገማት ንምግታእ ንቑሕ ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ኣብ ንኡስ ዞባ እምኒ ሓይሊ መስርሕ ምምሃርን ምስትምሃርን ብጽፈት ንምትግባርን ብቕዓት ተምሃሮ ክብ ንምባልን ጎኒ ጎኒ እቲ ብመምህራን ዝካየድ ጻዕሪ፣ ተራ ኮም ብሓፈሻ ናይ ወለድን ኣመሓደርቲ ከባብን ድማ ብፍላይ ክዓዝዝ ጻውዒት ቀሪቡ። ሓላፊ ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ ብ16ን 17ን መስከረም ምስ ኣነባበርቲ ዓዲ፣ ኮሚተ ወለድን ኣመሓደርቲ ከባብን ኣብ ዝገበሮ ርክብ፣ ትምህርቲ ንሓደ ኣካል ጥራይ ዘይግደፍ፣ ሓላፍነት ናይ ኩሉ ኣካል ሕብረተሰብ ከም ዝኾነ ኣገንዚቡ። ኣብቲ ኣብ ኩዶ ብዑርን እምኒ ሓይልን ዝተኻየደ ርክብ፣ ኣብ ዓመተ ትምህርቲ 2022 2023 መጠን ምሕላፍ ኣብ መባእታ 79 ሚእታዊት፣ ኣብ ማእከላይ ደረጃ 78 ሚእታዊት፣ ኣብ ካልኣይ ደረጃ ድማ 76 ሚእታዊት ምንባሩ ዝጠቐሰ መምህር መሪሕ፣ ኣብ ሃገራዊ ፈተናታት ሻምናይ ክፍልን 12 ክፍልን ግና ውጽኢት ተምሃሮ ኣዝዩ ድኹም ከም ዘሎ ኣረዲኡ። ብቕዓት ተምሃሮ ንምምሕያሽ ጻዕሪ ተምሃሮን መምህራንን መሰረታዊ እኳ እንተኾነ፣ ወለድን ኮምን እውን ናይ ምሕጋዝን ምክትታልን ሓላፍነቶም ከልዕሉ ብምዝኽኻር፣ ሚኒስትሪ ትምህርቲ ዓቕሚ ኣባላቱ ክብ ንምባል በብግዜኡ ክህቦ ዝጸንሐ ስልጠናታት ብዝለዓለ ከም ዝቐጸሎ ኣረጋጊጹ። ተሳተፍቲ ብወገኖም፣ መምህራን ቅኑዕ ስነ ምግባር ኣብ ተምሃሮ ንምስራጽን ንዝደኸሙ ተምሃሮ ንምሕጋዝን ክሰርሑ ኣዘኻኺሮም። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ብወገና፣ ነበርቲ ብሓፈሻ ወለድን ተምሃሮን ድማ ብፍላይ ጻዕርታቶም ከሐይሉ ተላብያ። ሃማመተኤ ንኡስ ዞባ ባረንቱ ብዝተፈላለዩ ሞያታት ዝሰልጠኖም 240 መንእሰያት ብ23 መስከረም ተመሪቖም። እቲ ብስማዊ ክፍሊት ካብ ሓደ ክሳብ ሰለስተ ኣዋርሕ ዝቐጸለ ስልጠና፣ ቀዳማይ ረድኤት፣ ቴክኖሎጂ ኮምፒውተርን ስነ ጽባቐ ጸጉሪ ርእስን ዘጠቓለለ እዩ ነይሩ። ኣብቲ ናይ ምምራቕ ስነ ስርዓት፣ ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ፎርቱናቶ መሓመድ ሳልሕ፣ ኣብ ዝሓለፈ ዓመታት ብርክት ዝበሉ መንእሰያት ተመሳሳሊ ዕድላት ከም ዝረኸቡ ብምጥቃስ፣ ስልጠናታት ንበይኑ ኣኻሊ ስለ ዘይኮነ፣ ሰልጠንቲ ንዝቐሰምዎ ሞያ ብስራሕ ከማዕብሉ፣ ትካላት መንግስትን ሃገራውያን ማሕበራትን ድማ ናይ ስራሕን ምልውዋጥ ተመክሮን ባይታ ከጣጥሑሎም ኣተሓሳሲቡ። ግዝያዊ ኣመሓዳሪ ንኡስ ዞባ ባረንቱ ኣቶ የማነ መሓርን ሓላፊት ምክትታል ዞባታት ሃማመተኤ ወይዘሪት ሄለን ኣሚነን ብወገኖም፣ ሞያዊ ክእለት መንእሰያት ክብ ንምባል ዝውሰድ ተበግሶታት ኣካል ናይቲ ዓቕምታቶም ንምድንፋዕ ዝሰላሰል መደባት ከም ዝኾነ ብምሕባር፣ ምምሕዳራትን ካልኦት ኣካላት መንግስትን ምስ ቀዳምነታቶም ሰሪዖም ክሰርሕሉ ኣዘኻኺሮም። ወኪል ሰልጠንቲ ድማ ዝቐሰምዎ ሞያ መጻኢኦም ንምምሕያሽ ኣብ ዘካየድዎ ውልቃውን ሓበራውን ጻዕሪ እወታዊ ድርኺት ከም ዝፈጥረሎም ብምጥቃስ፣ ዝቐሰምዎ ሞያ ብግብራዊ ስራሕ ንምትርጓም ኣበርቲዖም ከም ዝሰርሑ ኣረጋጊጻ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ቱርኪን ኣዘርባጃንን ቁጠባውን ወታደራውን ዝምድናአን ከደንፍዓ ተሰማሚዐን። እቲ ስምምዕ ዝተበጽሐ ትማሊ 25 መስከረም ኣብ ኣዘርባጃን ዑደት ዝፈጸመ ፕሬዚደንት ቱርኪ ጣይብ ኤርዶጋን ምስ ፕሬዚደንት ኢልሃም ኣሊየቭ ኣብ ዘካየዶ ርክብ እዩ። ከም ኣካል ናይቲ ስምምዕ ክልቲአን ሃገራት ኣብ ህንጸት ወታደራዊ ትሕተ ቅርጺ፣ መስመራት ነዳድን ባህርያዊ ጋዝን ዝጸንሐን ምትሕግጋዝ ክብ ከብልኦ ምዃነን ኣፍሊጠን። እዚ ከምዚ ኢሉ እንከሎ፣ ክልቲኦም መራሕቲ ኣብ ዞባ ናጎርኖ ካራባኽ ተፈጢሩ ንዘሎ ሓድሽ ወታደራዊ ምዕባለታት ኣመልኪቶም ከም እተዘራረቡ ተሓቢሩ። ፕሬዚደንት ጣይብ ኤርዶጋን ኣብ ዝሓለፈ ሳልስቲ ኣብቲ ኣከራኻሪ ዞባ ንዝተፈጥረ ግጭት ንምህዳእ ዝተበጽሐ ስምምዕ ምቁራጽ ተኹሲ ዘለዎ ደገፍ ገሊጹ። ኣዘርባጃን ኣብ ልዕሊ ምልሻታት ኣርሜንያ ድሕሪ ዘካየዶ ሰፊሕ ስርሒት፣ እቲ ዞባ ኣብ ሓድሽ ወታደራዊ ወጥሪ ኣትዩ ምቕናዩ ይፍለጥ። ዩክሬን ኣብራምስ ተሰምያ ዘመናውያን ታንክታት ኣሜሪካ ክትርከብ ከም ዝጀመረት ሓቢራ። ሃገሩ ትማሊ 25 መስከረም ቀዳማይ ገጽ ናይቲ ወታደራዊ ደገፍ ከም እተረከበቶ ፕሬዚደንት ቮሎዲሚር ዘለንስኪ ገሊጹ። እቲ ደገፍ ንኲናት ዩክሬን መሊሱ ዘጋድድ ምዃኑ ዝገለጸት ሩስያ፣ ኣጽዋር ሃገራት ምዕራብ ንምዕናው ተወሳኺ ዝረቐቐ ኣጽዋር ናብ ዓቕሚ ምክልኻላ ከም እትጽንብር ኣጠንቂቓ ኣላ። ሩስያ ካብ ሃገራት ምዕራብ ብሓፈሻ፣ ካብ ኣሜሪካ ድማ ብፍላይ ክመጽኣ ንዝኽእል ስግኣት ንምምካት፣ ኣቐዲማ ኣህጉር ሰገር ባሊስቲክ ሚሳይል ንኣገልግሎት ድልው ከም ዝገበረት ይፍለጥ። ንዩክሬን ዝግበር ዘሎ ገዚፍ ወታደራዊ ደገፍ ንሩስያን ኣሜሪካን ኣብ ቀጥታዊ ወታደራዊ ረጽሚ ከየእትወን ወታደራውያን ክኢላታት ስግኣቶም ይገልጹ ኣለዉ። ኣሜሪካ ንዩክሬን ልዕሊ 113 ቢልዮን ዶላር ዝዋግኡ ወታደራዊ ደገፍ ከም ዝገበረትላ ዝጠቐሱ ጸብጻባት፣ እቲ ደገፍ ንኩባንያታት ኣጽዋር ኣሜሪካ ዘርብሕ እምበር ካልእ ፋይዳ ከም ዘይብሉ እቶም ክኢላታት ብተወሳኺ ይጠቕሱ። ኪዩባ ብ24 መስከረም ኣብ ልዕሊ ኤምባሲኣ ኣብ ዋሽንግተን ሽበራዊ መጥቃዕቲ ተፈንጀርቲ ጠራሙዝ ከም እተፈጸመ ከሲሳ። በቲ መጥቃዕቲ ኣብ ኣባላት እቲ ኤምባሲ ዝወረደ ክሳራ ከም ዘይነበረ ዝገለጸ ሚኒስትሪ ጉዳያት ወጻኢ ኪዩባ፣ ሰብ መዚ ጸጥታ ኣሜሪካ ነቲ ተርእዮ ንምግታእ ዝረኣይዎ ሸለልትነት ወቒሱ ኣሎ። እቲ መጥቃዕቲ መቐጸልታ ናይቲ ኣሜሪካ ኣብ ልዕሊ ሃገሩ ክተካይዶ ዝጸንሐት ተጻብኦታት ክኸውን ከም ዝኽእል እቲ ሚኒስትሪ ብተወሳኺ ሓቢሩ። ነቲ መጥቃዕቲ ዝኾነነ ኣማኻሪ ሃገራዊ ጸጥታ ኣሜሪካ ጃክ ሱሊቫን፣ ገበነኛታት ንምህዳእ ሃገሩ ከም እትተሓጋገዝ ገሊጹ። ኣሜሪካ ኣብ ልዕሊ ኪዩባ ኣጽኒዓቶ ብዘላ ንልዕሊ 60 ዓመታት ዝቐጸለ እገዳ፣ ኣብ ልዕሊ ቁጠባ እታ ሃገር ከቢድ ሃስያ ከም ዝወረደ ይፍለጥ። ብሰንኪ እቲ ስጉምቲ፣ ዲፕሎማስያዊ ዝምድና ክልቲአን ሃገራት ሻሕኪሩ ከም ዘሎ ጸብጻባት የረድኡ። ህዝባዊት ሪፓብሊክ ቻይና፣ ደቡብ ኮርያን ጃፓንን ድሕሪ 4 ዓመታት ንፈለማ ግዜ ስሉሳዊ ርክብ ላዕለዎት ሰብ መዚ ጉዳያት ወጻኢ ኣካይደን። እቲ ትማሊ 25 መስከረም ኣብ ደቡብ ኮርያ ዝተኻየደ ርክብ፣ ነቲ ዓመታዊ ዝካየድ ዝነበረን ኣብ 2019 ዝተቋረጸን ርክብ ንምብርባር ሓጋዚ ምዃኑ ተገሊጹ። ብዘይካዚ፣ እቲ ርክብ ደቡብ ኮርያን ጃፓንን ምስ ህዝባዊት ሪፓብሊክ ቻይና ዝጸንሐን ዘይምቅዳው ኣብ ምህዳእ እወታዊ ተራ ከም ዝህልዎ ይእመት። ደቡብ ኮርያ ጃፓንን ግዝኣተን ወታደራዊ ህላወ ኣሜሪካ ብምፍቃደን ንግዳማዊ ምትእትታው ባይታ ይፈጥራ ከም ዘለዋ እየን ዝውቀሳ። መንግስቲ ኢራን ኣብ ዝተፈላለየ ከባቢታት ከተማ ቴህራን ክካየድ ተወጢኑ ምንባሩ ዝገለጾ ልዕሊ 30 ተተኻሊ መጥቃዕትታት ቦምብ ከም ዘፍሸለ ብ24 መስከረም ኣፍሊጡ። ምስቲ ግብረ ሽበራዊ ውጥን ብዝተኣሳሰር ቴህራን ኣብ እትርከበን ሓያሎ ከተማታት ብዝተኻየደ ስርሒት 28 ጥርጡራት ኣብ ትሕቲ ቀይዲ ከም ዝኣተዉ ሰብ መዚ ጸጥታ ኢራን ገሊጾም። እቲ መጥቃዕቲ ዓመት ድሕሪ እቲ ኣብ 2022 ኣብ ዝተፈላለዩ ኩርናዓት ኢራን ዝተኻየደ ሰላማዊ ሰልፍታት ክካየድ ተወጢኑ ምንባሩ ዝጠቐሱ ሰብ መዚ ጸጥታ ኢራን፣ ራዕድን ዕግርግርን ንምፍጣር ምትእምማን ኣብ ሓይልታት ጸጥታ ንምጉዳልን ዝዓለመ ምንባሩ ተሓቢሩ። እቲ መጥቃዕትታት ህዝቢ ብብዝሒ ኣብ ዝርከቦ ከባቢታት ክፍጸም ተወጢኑ ምንባሩ እዩ ተገሊጹ። ሽበራዊ ጉጅለ ዳዕሽ ቀንዲ ጥርጡር ናይቲ መጥቃዕቲ ምዃኑ ዘነጸረ መንግስቲ ኢራን፣ ኢድ ኣሃዱታት ስለያ እስራኤል ከይሃልዎ ከም ዘይተርፍ እዩ ሓቢሩ ዘሎ። ነዚ ኢራን ኣፍሽለዮ ዝበለቶ ሽበራዊ መጥቃዕትታት ዛጊት ሓላፍነት ዝወሰደሉ ኣካል የለን። ኣብ ሰሜናዊ ምዕራብ ናይጀርያ ጭውያ በርጌስ ብኣሰካፊ ደረጃ ብምዝያዱ ጸጥታዊ ስግኣት ከም ዝዓረገ ተቓሊሑ። እዚ ዝተሓበረ ብ24 መስከረም ኣብ ዞባ ዛምፋራ ዛጊት መንነቶም ዘይተነጸረ ዕጡቓት ብዘካየድዎ መጥቃዕትታት ሰብኣዊ ክሳራታት ከም ዝወረደ ኣብ ዝጋወሓሉ ዘሎ እዩ። እቶም ዕጡቓት ብውሕዱ ሸሞንተ በርጌስ ድሕሪ ምቕታል ልዕሊ 60 ጨውዮም ከም እተሰወሩ እዩ ተሓቢሩ። ብ23 መስከረም ኣብቲ ዞባ ኣብ ልዕሊ ዝርከብ መንግስታዊ ዩኒቨርሲቲ ብዝተፈጸመ ተመሳሳሊ መጥቃዕቲ መብዛሕትአን ደቂ ኣንስትዮ ዝኾና ተምሃሮ ከም እተጨውያ እዩ ዝግለጽ። እዚ መጥቃዕትታት እዚ ፕሬዚደንት ናይጀርያ ቦላ ቲኑቡ ኣብ ኣዘዝቲ ሰራዊትን ኣሃዱታት ጸጥታን ለውጢ ብምግባር ጸጥታዊ ውሕስነት ንምርግጋጽ ከም ዝሰርሕ ንዝኣተዎ መብጽዓ ብድሆ ምዃኑ እዩ ዝሕበር ዘሎ። ኣብ ናይጀርያ ሽበራዊ ጉጅለ ቦኮ ሓራም ዘካየዶ መጥቃዕትታት ከምኡውን ካልኦት ዕጡቓት መባድልቲ ንምሕታት ዘካየድዎ ጭውያን ራስያ ከብትን ካብ ቀንዲ ጸጥታዊ ብድሆታት ምዃኑ እዩ ዝሕበር። ኣብ ቺለ እሳተ ጎመራዊ እምባ ቪላሪካ ንጥፈታቱ ብምዝያድ ናይ ምንታግ ምልክታት ብምርኣዩ ዝለዓለ ናይ ባህርያዊ ሓደጋ መጠንቀቕታ ከም እተኣወጀ ተሓቢሩ። እቲ ኣብ ደቡብ ኣሜሪካ ካብ ዝርከቡ እሳተ ጎመራዊ እምባታት ብቐዳምነት ዝጥቀሱ እምባ ብዝፈጠሮ ስግኣት ስድራ ቤታት ክግዕዛ፣ ኣብያተ ትምህርትን ካልእ ትካላት ማሕበራዊ ኣገልግሎትን ድማ ክዕጸዎ ትእዛዝ ተመሓላሊፉ ኣሎ። እቲ ልዕሊ 2800 ሜትሮ ብራኸ ዘለዎ እሳተ ጎመራዊ እምባ ቪላሪካ ኣብ 2015 ነቲጉ ምንባሩ ጸብጻባት ይሕብሩ። እቲ ካብ መበል 16 ክፍለ ዘመን ንጡፍ ዘሎ እሳተ ጎመራዊ እምባ ሓደ ካብ መስሕብ በጻሕቲ ምዃኑ እዩ ዝግለጽ። ክቡራትን ክቡራን፣ ዜና ቅድሚ ምዝዛምና ኣርእስታቱ ክንደግመልኩም። ሚኒስተር ዑስማን ሳልሕ ምስ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረስ ተራኺቡ ተዘራሪቡ። ኣብ ኣገልግሎት ህዝባዊ ምዝገባ እትሕግዝ ሞባይል ኣፕሊኬሽን ናይ ምልላይ ስነ ስርዓት ተኻይዱላ። ኣብ ዞባ ጋሽ ባርካ ዓቕሚ መምህራን መባእታ ኣብ መስርሕ ምምሃርን ምስትምሃርን ንምዕባይ ስልጠና ተዋሂቡ። ቱርክን ኣዘርባይጃንን ቁጠባውን ወተሃደራውን ዝምድናን ከደንፍዓ ተሰማሚዐን። ዩክሬን ኣብራምስ ዝተሰምያ ዘመናውያን ታንክታት ኣሜሪካ ክትርከብ ከም ዝጀመረት ሓቢራ። ኪዩባ ኣብ ልዕሊ ኤምባሲያ ኣብ ዋሽንግተን ሽበራዊ መጥቃዕቲ ከም እተፈጸመ ከሲሳ። ዜና ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ መዓልቲ።